ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብና ክትከታተሉ ዝዕድመኩም ወይኒ ስሌማኒ። ሰናይ ምክትታል። هذه إذاعة إرنا. እከይ ከም ልምዲ፣ when evil becomes the norm። ኣብ ናይዛ ዓለም ነዊሕ ጻንሒት፣ እኩይነት ወይ እከይ ኣገዳሲ ተራ ተጻዊቱ እዩ። ምስ ስልጣኔ እተሓላለኸ ማሕበራዊ ንጥፈታት እናማዕበለ ኸይዱ፣ ኣብ መጨረሽታ ድማ ናብ ልምዲ ተለዊጡ። መልሓስ ተበራቢሩ፣ ሕልና ግን ሞይቱ። ሕልና ዘይብሉ ህዝቢ ድማ ካብ ኣራዊት ምንም ፍልልይ ክህልዎ ኣይክእልን። ሃና ኣረንት እተባህለት ብዛዕባ እቲ ብግዜ ሂትለር ሓላፊ ዝነበረ ህቡብ ጨካን ናዚስታዊ ኣይኽማን ዝምልከት መጽሓፍ ዝጸሓፈት ኣይሁዳዊት ደራሲት፣ ኣብቲ ኣይኽማን ኢን ጀሩሳለም፣ A Report on the Banality of Evil ዝብል መጽሓፋ፣ ኣብቲ ግዜ እቲ፣ እቲ እከይ ምግባር ከም ስራሕ እዩ ዝውሰድ ነይሩ ትብል። ሓደ ሰብ እከይ ንኽገብር ነቲ ተግባር ከም ናይ ስራሕ መግለጺ፣ ማለት ጆብ ዲስክሪፕሽን እዩ ዝጥቀመሉ ነይሩ። ሰብ ምቕታል፣ ምስቓይ ከም ስራሕ ስለ እተወስደ፣ እቲ እከይ ዝገብር ሰብ ስርሑ ወይ ትካላዊ ወይ መንግስታዊ ዕማሙ ዝፍጽም ዘሎ ኮይኑ እዩ ዝስምዖ ነይሩ። ስለዚ ድማ ናይቲ ሰብ እቲ ሕልና ርጉእን ቅሱንን ነይሩ ትብል። ኣብዚ ኣጋጣሚ እዚ ናይ ሰርጀንት ድራሩ ኤርትራዊ ፖሊስ ኣብ 60ታት ዘጋጠመ ክዝክር እፈቱ። ስራሕ ኣቦይ ሳጅን ነቲ እሱር ወይ ገበነኛ ብጉስጢ ምድዓኹን ከም ዝለፋለፍ ምግባር እዩ ነይሩ። ይኹን እምበር ኣብ ሓደ እዋን ዝመጾም እሱር ወዲ ዓርኮም እዩ ነይሩ። እቲ እሱር ብጉስጢ ክረም ጀመረ። ኣቦይ ሳጅን፣ ምሽ ዓርኪ ኣቦይ ኢኹም፣ መሓሩኒ እባ ብምባል ለመኖም። ኣቦይ ሳጅን ግን ከምዚ ዝስዕብ እዮም ዝመለሱሉ። ኣንታ ወዲ፣ ተስርሓና ዲኻ ኣይተስርሓና? ሰሪሕና ከይንበልዕ መሰናኽል ኣይትኹነና ማለቶም እዩ። ኣብዚ ጽሑፍ እዚ እከይ ከም ልምዲ ክብል እንከለኹ፣ ሞራልን ጭውነትን ርዝነትን ካብ ባህሊ ወዲ ሰብ እናጠፍኤ ብእከይ እናተተክአን ከም ልሙድ መዓልታዊ ስራሕ ኮይኑ ይኸይድን ኣሎ ማለተይ እዩ። ከምዚ ብምዃኑ ድማ ኣብ ሕልና ምንም ሕርኽርኽ ኣብ ዘይፍጠረሉ ደረጃ በጺሑ ኣሎ። ሓደ ህዝቢ ኣብ ከምዚ ደረጃ ምስ በጽሐ፣ ምስቲ ባህርያቱ ዝወሃሃዱ መራሕቲ መንግስታትን መራሕቲ ሃይማኖታትን ድማ ይፍጠሩ። ምፍጣሮም ዘግህዶ ግን ባዕሉ እቲ ህዝቢ እዩ። ናይ ቀተልትና ደኮንቲ፣ ናይ መዋረድትና ፈጠርቲ፣ ናይ ኣጥፋእትና ኣፍረይቲ፣ ናይ ሸየጥትና መረጽቲ፣ ካልኦት ዘይኮኑስ ንሕና ባዕልና ኢና። ኣብ ሕማቕ መሬት እሾኽን ተኾርባን ይበቁል። ኣብ ጽቡቕ መሬት ግን ሳግላን ሽላንን ይበቁል። ከምዚ ዝዓይነቱ ናይ ሞራል ውድቀት ብጥንቲ ብኣዝዩ ውሑድ መጠን ኣብ ገጠራት፣ ብልዕል ዝበለ መጠን ኣብ ወረዳታት፣ ብብዝሕ ዝበለ ድማ ኣብ ከተማታት ይርአ ነይሩ እዩ። ኣብዚ ዘመንና፣ ማለት ኣብዚ ዓለም ከም ቁሸት ተጠቕሊላትሉ ዘላ ዘመን ግን፣ እቲ ሞራላውን ስነ ምግባራውን ብከላ ንዓለምና ብምልኣ ዝመረዛ ይመስል። ኣብዚ እዋን እዚ ወዲ ሰብ ብዛዕባ ግሎባላዊ ሙቐት፣ ብዛዕባ ኣየራውን ማያውን ብከላ፣ ብዛዕባ ምጥፋእ እንስሳ ዘገዳም፣ ብዛዕባ ምስፋን እተፈላለዩ ባልዓትን ባክቴርያታትን ቫይረሳትን ይዛረብን ይጭነቕን ኣሎ። ብዛዕባ ስነ ምግባራዊ ውድቀት፣ ብዛዕባ ክልተ መልሓስነት፣ ብዛዕባ እቲ ግሎባላዊ ሃርገፍገፍን ንዓይ ይጥዓመንን ሒዙ ዝመጽእ ዘሎ ናይ ኣእምሮ ሕማም ግን ገና ክዛረብ ኣይጀመረን። ስለዚ እቲ ንዓለም ከብርሳ ተቐሪቡን ኣብ ልዕሊኣ ዝዝንቢ ዘሎን መዓት ናይ ኣየር ለውጢ ወይ ናይ እንስሳታት ምጥፋእን ብከላን ዘይኮነስ፣ ናይ ወዲ ሰብ ገደብ ዘይብሉ ብልሽውናን ኢሞራላዊ ኣተሓሳስባን ስዲ ኣካይዳን እዩ። ሽዑ ሰረቕቲ፣ ቀንዲ መራሕቲ፣ ሓሰውቲ፣ ወነንቲ ዘይተኣደነ ሃብቲ፣ ሸፈጥትን ቀጠፍትን ድማ ሓለፍቲ ሃገራትን ዞባታትን ይኾኑ። ስነ ምግባር ብእተፈላለየ መንገድታት ይትርጎም። ናይ መንግስታት ፖሊሲታት ብመጠን ናይቲ ዝፈጠሮ ረብሓታት ይምዘን። ንግዲ ብስርቅን ብልሽውናን ይዕብለል። ጂኦፖለቲካዊ ፖሊሲታት ንምውናን ሓይልን ንዋትን እምበር ንስቓይን ውርደትን ወዲ ሰብ ኣብ ግምት ኣየእትዎን። ኣብ ከምዚ ዝበለት ዓለም ድማ ዳርጋ ኩሉ ሰብ ብርሑቕ ኮነ ብቐረባ፣ ብቐጥታ ኮነ ብተዘዋዋሪ ይሳተፍ ከም ዘሎ እዩ ዘርኢ ዘሎ። እከይ ዝገብር ዘሎ ድማ ኣይመስሎን። ብተወሳኺ ሃይማኖት መሳርሒ ፖለቲካን መጋበሪ መስፋሕፋሕነትን ብምዃን ንህየሳዊ ስነ መጎት ብምዕናው፣ ንውሕሉል ምሕደራ ብምድርባይ፣ ኣብ ክንድኡ ድማ ናይ ተንበርካኽነትን ናይ ድንቁርናን ናይ ማሪታዊ ኣምልኾን ሕልክስናን ኣተሓሳስባ ብምስፋን፣ ነቲ ናይ ለውጥን ምዕባለን ድራኼ ኣብ ምብቋሉ ይቐትሎ ኣሎ። ኣብዚ ሞራላዊ ተዛማድነት፣ ማለት ሞራል ሬላቲቪዝም ሰፊኑሉ ዘሎ ዘመን፣ ስርቂ ከም ንግዳዊ ክኢላነት፣ ቅትለት ከም ጸጥታ ግዴታ፣ ብልሽውና ከም ዲፕሎማስያዊ ኣገባብ፣ ሓሶት ከም ፖለቲካዊ ሜላ፣ ወረራ ከም ምድሓን ሃገር፣ ሃገር ምሻጥ ከም ዞባዊ ምትሕብባር፣ ጥልመት ከም ሃገራዊ ረብሓን ዲፕሎማስያዊ ሽጣራን ወዘተ ኮይኑ ይውሰድ ስለ ዘሎ፣ ዓለም ናበይ ገጻ ትኸይድ ከም ዘላ ንምፍላጥ ዘሸግር ኣይኮነን። እቲ ሕማም ኣብቲ ኣብ መንጎ ሰባት ክፈርድን ክዳንይን ተባሂሉ እተመስረተ ዓለማዊ ትካላት ከይተረፈ ኣትዩ ኣሎ። ውድብ ሕቡራት ሃገራት ከተዓርቕ ዝግብኦ ክሸፋፍን፣ ዓገብ ክብል ዝግብኦ ስቕ ክብል፣ ንህዝቢ ዓለም ኣብ ክንዲ ዘገልግል ንሓያላን ሃገራት ክንብርክኽ፣ ኣባላቱ ንውጹዓት ኣብ ክንዲ ዝረድኡ ክዕምጹን ክዘርፉን ይረኣዩ ኣለዉ። ካብዚ ሓሊፉ ድማ ነተን ንህዝበን ዝገፍዓን ነተን ንህዝበን ዝሕብሕባን ንኹለን ከም ሓደ ጌርካ ናይ ምውሳድ ኣገባባት ክተኣታቶ ይረአ ኣሎ። ኣብዚ እቲ እኩይ ካብቲ ጥዑይ፣ እቲ ዘራፊ ካብቲ ወሃቢ፣ እቲ ዓማጺ ካብቲ ሓብሓቢ ተፈልዩ ዘይረኣየሉ ግዜ እዚ፣ ዓለምና ኣብቲ ናይ ፋሉላዊ መድረኽ፣ ኣናርኪ ኦር ኒሂሊዝም፣ ትኣቱ ዘላ ትመስል። ብሓጺሩ፣ ናይ ሞራል ብሶላ ወይ ኮምፓስ ዘይብላ ዓለም ናብ ናይ ምጽናት ጉዕዞ ትኸይድ ከም ዘላ ክንግረሃሉ ዘይግብኣና ጉዳይ እዩ። ኣብዚ ዘመን እዚ ሃገራት ዘይኮናስ ዓለም ብምልእታ እውን ምድሓን ዘድልያ ግዳይ እያ ኮይና ዘላ። እቲ ምድሓን ግን ኣብ ልዕለ ተፈጥሮኣውን ማሪታውን ሕልማውን ሸነኽ ዘይኮነ፣ ካብቲ ናይ ምሕሳብን ምትንታንን ኣእምሮ እተዓደለ ሰብ እዩ ክመጽእ ዝኽእል። ገለ ሕማም ኣሎ ደረጃታት ዘለዎ። እቲ ቀዳማይ ደረጅኡ እንከሎ እንተዘይሓኪምካዮ፣ ኣብቲ ካልኣይ ደረጃ ምስ በጽሐ፣ እቲ ናይ ምሕዋይ ተኽእሎ እናማህመነ ስለ ዝኸይድ፣ ኣብቲ ሳልሳይ ወይ ራብዓይ ደረጃ ምስ በጽሐ ግን፣ ዝኾነ ዓይነት መድሃኒት ሂብካዮ ወይ ዝኾነ ዓይነት መጥባሕቲ ጌርካሉ ኣይሰምዕን እዩ። ብድሕሪኡ ምንም ዝግበር የልቦን። ብዛዕባ እቲ ብምድንጓይካ ምኽንያት ንኸንቱ ዘጥፋእካዮ ገንዘብን ብዛዕባ እቲ ንብላሽ ዘህለኽካዮ ጉልበትን እናሓሰብካ፣ ደኒንካ እናስቆንቆንካ ኢኻ እትጠፍእ። እከይ ከም ልምዲ። ጸሓፊ ኣማኑኤል ሳህለ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።